በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ አምላኽ ቅዱሳን አቦታትና አምላኽናውን እግዚአብሔር ነዚ ሰዓት እዚ ስለ ዘብጽሕና ክብርን ምስጋናን ይኹኖ አሜን። ናይ ቅዱስ ዮሐንስ አፈወርቅ ሕይወቱን ትምህርቱን ካብ ዝሓለፈ መቐጸልታ ሸብዓይ ክፋል ናይ ቅዱስ ዮሐንስ አፈወርቅ ሕይወቱን ትምህርቱን ኒሆ ሸብዓይ ክፋል ብዛዕባ ምጽዋት ኣብ ነብሲ ወከፍ ትምህርቱ ኣዘውቲሩ ይምህር ነበረ። ሓደ ግዜ ብዛዕባ እዚ ክምህር ከሎ ከምዚ በለ፣ ኣሕዋተይ ኣማጻጽኣና ብወርቂ ዝተለበጠ መሰውኢ ንምቕራብ ኣይኹን። እንታይ ደኣስ ነዚ ብልቢ ንምቕራብ ኢልና ንምምጻእ ኩሉ ካብ ልብና ነቕርቦ ነገር ካብ ወርቂ ዝበለጸ መባእ እዩ። ቤተ ክርስቲያን እውን ናይቶም ንቕድስና ዝተጸውዑ ኩሎምን ናይ መላእክትን ሕብረት ደኣ እምበር ናይ ወርቂ ወይ ነሃሲ መምከኺ ቦታ ኣይኮነትን እሞ። ስለዚ ቅድሚ ህያባትኩም ቅድሚ መባእኹም ልብኹም ሒዝኩም ምፁ። ምኽንያቱ እግዚኣብሔር ንምጽዋትና ዝቕበል ደኣ ኾይኑ እንተ ደኣ ኾይኑ ዘይኮነስ ምእንቲ ነፍስና ኢሉ እዩ። ንክርስቶስ ከተኽብርዎ ዶ ትደልዩ ኢኹም? ትደልዩ እንተ ኾይንኩምሲ ዕራቐቱ እናረኣኹምዎ ሸለል ኣይትበልዎ። ንስኻትኩም ናብ ቤተ መቕደስ ክትመፁ ከለኹም ኣዝዮም ኩራት ብዝኾኑ ክዳውንቲ ኣጊጽኩም ክትመፁ ከለኹም ንሱ ግን ብቑርን ብኣስሓይታን ክመውት ቀሪቡ ኣሎ እሞ ቁሩብ ሕዘንሉ ደንግጽሉ። ንቤተ መቕደስ ረጊጽኩም ናብ ቤተ መቕደስ ኣይትምጽኡ። ብቓሉ እዚ ስጋይ እዩ ዝበሎ ጐይታ ብተመሳሰሊ ቃሉ ድማ ጠምየ ኣየብልዓኹምንን ካብዞም ንኣሽቱ ሓደ እኳ ስለ ዘይገበርኩምሉ ንዓይ ድማ ኣይገበርኩምለይን ይብለና። ወንጌል ማቴዎስ ምዕራፍ 25 ካብ ፍቕዲ 42 ክሳዕ ፍቕዲ 45። ብሓቂ እዚ ምስዋዕ እዚ ክዳንኩም ዘይኮነስ ልብኹም እዩ ዝደሊ። እቶም ዝጠመዩ ግና ክዳንን ምግብን እዩ ዘድልዮም። ኣቐዲምካ ናይ ሓውኻ ጽምኢ ብምርዋይ ጀምር። ብድሕሪ እዚ በቲ ዝተረፈ ገንዘብ ንቤተ መቕደስን ንንዋየ ቅዱሳትን ክትሽልሞ ትኽእል ኢኻ። ነቶም ሰብ ጸጋ ንድኻታት ናይ ምሕጋዝ ሓላፍነት ከም ዘለዎም መሃሮም። እዚ ኩነታት እዚ ነቶም ኣብ ጐደናታትን ኣብ ዙርያ ቤተ ክርስቲያንን ኣብ ኩሉ ህዝቢ ዝተኣከበሉ ቦታታትን ተርመስመስ ዝብሉ ለማኖ ከም ዝበዝሑ ገበሮም። እንተኾነ ግና በቶም ተራ ህዝቢ እኳ እንተተፈተወ በቶም ብልሹ ምግባር ዝነበሮም ካህናትን ብሃብታማትን ከምኡውን ብሰበ ስልጣናት ኣይተፈተወን። ተሸይሙ ቁስጥንጥንያ ምስ መጸ ብዝመሃሮ ሓደ ትምህርቲ ሰባት ነቲ ሓዱሽ ንምቅላል ክብሉ ንዝሓለፈ የመስግኑ በለ። ቅዱስ ዮሐንስ አፈወርቅ ግፍዕን ሓጢአትን ንዝገብር ንዝኾነ ዓይነት ሰብ ንጉስ ይኹን ወይስ ንግስቲ ክግስጽ ከሎ ምፍራሕ ዝበሃል ኣይፈልጥን እዩ። ንሱ ንሓደ እግዚኣብሔር ጥራይ እዩ ዝፈርሕ። ንሰብ ይፈቱን የኽብርን እዩ። ግፍዐኛ እንተኾይኑ ግና ንንጉስን ድኻን ከይበለ ንኹሉ ሰብ ብማዕረ ይግስጽ። ብፍላይ ንግስቲ ኣውዶክስያ ብዛዕባ ቅጥዒ ዝሰኣነ ኣካዳድና ናይ ደቂ ኣንስትዮ ባህሉ ዝገደፈ ኣካይዳን ከምኡውን ብዛዕባ ካብ መጠን ዝሓለፈ ተድላን ሕንቃቐን ኣብ ዝመሃረሉ ኣጋጣሚ ኩሉ ንዓይ እኳ እዩ ከምዚ ዝብለኒ ዘሎ እናበለት ኣብ ክንዲ ተግባራታ ተመሓይሽ ንዕኡ ከም ጸላእን ተቃውሞን እናቖጸረቶ ክትከይድ ጀመረት። ነዚ ኣመልኪቱ ካብ ዝመሃሮ ብዙሕ ትምህርትታቱ ሓደ ጊዜ ኣብ ዝመሃሮ ትምህርቲ ከምዚ ይበለ፣ ኣብዚ ዓለም እንታይ ኢና ንፈርሕ? ሞት ድዩ? ፍጽም ንዓይ ሕይወተይ ክርስቶስ እዩ። ሞት እውን ከምኡ። ስደት ድዩ? ዓለምን ኣብኣ ዘሎ ኩልን ናይ እግዚኣብሔር እዩ። ናይ ሃፍቲ ምጥፋእ ድዩ? ናብ ዓለም ዋላ ሓንቲ ሒዝና ከምዘይ መጻና ዝተፈለጠ እዩ። ናይ ዓለም ሸበራን ፍርሃትን ከም ቁም ነገር ኣይቖጽረን እየ። ሃፍትን ንብረትን ናይ ዝዓለም ከም እምነት እየ ዝሪኦ። ንድኽነት እውን ኣይፈርሕን እየ።
ሃፍቲውን ኣይምንንየ ንሞት ኣይፈርሕን ንስኻትኩም ብሃይማኖትን ብምግባርን ንኽትብርትዑ ምናልባት እውን ንእሽተይ እኳ ትኹን ንኽሕግዘኩም እንተዘይኮይኑ ኣብዚ ዓለም እዚኣ ክነብር ኢለ ናብ ፈጣሪየይ ኣይጽልን እየ። ስለዚ ዝተፈተኹም ወገናተይ በዚ ዝፍጸም ዘሎ ነገር ኣይትጨነቑ እብለኩም ኣለኹ። ብድሕሪ እዚ ኩሉ ድኻምን ዝተባለሸወ ናይ ምስትኽኻልን ናይ ምሕዳስን ቃልሲ ድኻሙ ብዙሕ ፍረ ኸፍሪ ጀመረ። ቤተ ክርስቲያን ደቃ ብብዙሕን ብቕድስናን ኣዝዮም በዝሑላ ናይታ ኸተማ መዓዛ ተለወጠ። እቲ ህዝቢ ንፈጣሪኡ ዝፈትን ንቓሉ ዝእዘዝን ኮነ። ነፍሶም ኣብ ውሽጢ መንፈሳዊ ደስታ ኮነት። ኣቐዲሞም ዝፍጸሙ ዝነበሩ ኣርሜናዊ ተግባራትን ምርኢታትን ኣዝዮም ጐደሉ። ቅዱስ ዮሐንስ ኣፈወርቅ ብሕይወትን ብትምህርቱን ኣብ ውሽጢ ሓፂር ጊዜ ኣብ ናይ ቁስጥንጥንያ መንበር ከም ፀሓይ ኣብረኸ። ብህዝብን ብንጉስን ከምኡውን ዋላ እኳ ንሓፂር ጊዜ እንተኾነ ብንግስቲ ኣውዶክስያ እውን ከይተረፈ ክብርን ተፈታውነትን ረኸበ። ኣብ ናይ ቁስጥንጥንያ መንበር ብዝንኡን ብተፈታውነቱን ኣብ ኣዝዩ ላዕለዋይ ደረጃ በጽሐ። ኣብታ ኣባታውን ሃዋርያውን እውን ትምህርቱ ህተሰ ናብ ዝተባሃሉ ህዝቢ ከም ዝባጻሕ ገበረ። ንዓኣቶም መጽሓፍ ቅዱስ ብቋንቋኦም ተርጎመሎም። ከምኡውን መንገዲ ተርጓሚ ኣቢሉ ብዙሕ ጊዜ ባዕሉ ይምህሮም ነበረ። ምስ እውን ኣብ ፈለገ ዳንዩብ ንዝርከቡ ናይ ጎቲክን ሲጥያን ነገዳት ዝምህርዎም ሰባት ይልእኸሎም ነበረ። ኣብ ውሽጢ ሓፂር ጊዜ ኣብቲ ዝለዓለ ናይ ክብርን ተፈታውነትን ጥርዚ በጽሐ። ብሓፈሻ ኣብ ኣመጋግባን ኣከዳድናን ዝርአ ንዝነበረ ሕንቃቐን ተድላን ንምስትኽኻል ኣበርቲዑ መሃረ። ናይ መሳፍንትን ናይ መኳንንትን ከምኡውን ናይ ካህናትን ክፍኣትን ቅጥዕ ዘይብሉ ናይ ምቾት ልምዲ ኣብ ኩሉ ትምህርቲ ትኽክል ከም ዘይኮነ ኣትሪሩ ብምግላጽ ጸላእቲ ኣፍረየ። ኮይኑ ግና ካብቶም ዓበይቲ ናይ ቤተ መንግስቲ ሰባትን ካብ ወገነ ሰብ ጸጋነ ዝፈትውዎምን ዘፍቅርዎምን ብዙሓት ፈተውቲ ነበሩ። ኣብ መንጎ እዚኣቶም ኣዝያ ሕያወይቲ ሰብኣያ ዝሞታ ዲያቆናዊት ናይ ንግስቲ ቴዎዶክስዮስ ዘመድ ዝነበረት ኦሊምቢያ ነበረት። ኦሊምቢያ ካብ ዓበይቲ ናይ መንግስቲ ወገን ዝነበረት ኮይና ትመርዑ ምስ ኣበለት ብዙሕ ከይጸንሐ ሰብኣያ ዝሞታን ብትውልዲ ይኹን ብሃብትን ብመልክዕን ብኩሉ ዝተዓደለት ግን ከሳ ንናይ ካልኣይ ጊዜ መርዓ ዝሕተት ሕቶን ድፍኢት ንኹሉ ነጺጋ ብፍጹም መንፈሳዊ ተጋድሎ ዝነበረት ቅድስቲ ሰብያ ንግስቲ ቴዎዶስዮስ ቅሬታ ንጉስ ቴዎዶስዮስ ንሓደ ዘመዱ ከመርዕዋ ኢሉ ደጋጊሙ እኳ እንተሓተታ ንሳ ግና ከምዚ ዝስዕብ ምባል ኣበየቶ። ኣምላኸይ ብሓዳር ክነብር እንተዝደልየኒ ነይሩ ነዚ ናይ መጀመርታ ሰብኣየይ ኣይምወሰደለይን። እንተኾነ ግና ኣነ ንናይ ሓዳር ህይወት ዘይምስምዕማዕ ምዃነይ ስለ ዝፈለጠ ቀልጢፉ ካብ ማእሰርተይ ፈትሐኒ፣ ካብቲ ከቢድ ኣርዕቶውን ነፃ ገበረኒ። ኣብ ሕልናይ ቀሊልን ፎኪስን ዝኾነ ናይ ንጽህና ኣርዑት ገበረለይ። ነዚ ሰምዐ ንጉስ ክሳዕ ጓል 30 ዓመት ትኸውን ኩሉ ንብረታ ከም ዝትሓዝ ገበረ። ናብ ቤተ ክርስቲያን ንኸይትኸይድ እኳ ብምኽልካል ምስ ዋላ ሓደ ሰብ ከም ዘይትራኸብ ብምግባር ሕራይ ክብላ ብዙሕ ድፍኢት እኳ እንተገበረላ ንሳ ግና ንኹሉ ዝወርዳ ዝነበረ መከራ ብምስጋና ተቐበለት። ነቲ ንጉስ ድማ እቲ ከቢድ ሸኸም ኮይኑ ዘጨንቐኒ ዝነበረ ንብረት ከም ዝተሓዝ ብምግባርካ ጽቡቕ ገበርካ። ሕጂ እውን ንድኻታትን ንኣብያተ ክርስቲያናትን ከም ዝውሃብ እንተትገብር ዝበለጸ ጽቡቕ ምኾነ። ነዚ ንብረት እዚ ኣነ ባዕለይ ንድኻታት እንተሂወዮ ካብ ዘስዕበለይ ውዳሴ ኾንትን ምድሓን ናይ ብዙሕ ጊዜ ጸሎቶ እዩ ነይሩ በለቶ። ንሱ ድማ ጽንዓታ ብምርኣይ ከም ዝደለየቶ ክትጥቀመሉ ናጽነት ሃባ። ብድሕሪ እዚ ነብሳን ኩሉ ሃብታን ሃይማኖታዊ ኣገልግሎት ኣውዓለቶ። እቲ ዝነበራ ብዙሕ ሃብቲ ንድኻታትን ንሕክምናን ንሕሙማት መገልገልን ከም ዝውዕል ገበረት። ንሳ ግና ኣብ ከቢድ ትህርምትን ኣብ ፍጹም ህይወትን ዝነበረት ኮይና ብናይ ቅድስና ህይወታ ብብዙሓት ኣቦታት ዝተመስገነት ነበረት።
كل جزاء حيدان لدخاتات حموات زليوم زبالة بمقبارن ناف قسطنطنية زموصو زنورو ጳጳሳትን ካልኦት ናይ ቤተ ክርስቲያን አቦታትን ንመቐባልን ሓበት ነቶም ዝመፁ ድማ ሰፊሕ መሬት ብምሃብ ወይ ብመልክዕ ገንዘብ ጽቡቕ ዝኾነ ውህብቶ ከይሃበት ኣይትሰዶምን ነበረት ገዝኣ ናይ ካህናትና ካብ ዝተፈላለዩ ክፍለ ዓለማት ናብ ቁስጥንጥንያ ናይ ዝመፁ መነኮሳያትን ቤት ኮነ ገበረቶ ቴዎፍሎስ ዘሳጉጎም መነኮሳት ዝተቐበለቶምን ዘዕረፈቶምን ንሳ እያ ቅዱስ ጎርጎርዮስ ዜኔሲዩስ ቅዱስ ኤጲፋንዮስ ቅዱስ ኣምፊሎቆስ ካልኦት ብዙሓት ቅዱሳንን ኣቦታትን ኣብ ገዛ ኣዕሪፎም እዮም ንናይ ቤተ ክርስቲያን ኣገልግሎት መታነ ኮይኖም ንብዙሓት ኣቦታት ብዙሕ ገንዘብን ሰፊሕ መሬትን ሂዋቶም እያ ሊቀ ጳጳስ ኔክታሪዮስ ኣብ ቁስጥንጥንያ ቤተ ክርስቲያን ዲያቆናዊት ገበራ ቅዱስ ዮሐንስ አፈወርቅ ብቅድስናን ኣዝዩ ካብ ዘመስግናን ኣንስቲ እታ ቀንዲ ድማ ንሳ እያ ኣብኡ ኣብ ቅዱስ ዮሐንስ አፈወርቅ ብዝወረደ ስደት ንሳውን ብዙሕ መከራ ተቐቢላ እያ ናይ ቅዱስ ዮሐንስ አፈወርቅ ስደት ግቡእ ከም ዝኾነ ኣሚና ነቶም ሓደስቲ ዝተሰከሙ በስመስላሴ ነቶም ሓደስቲ ዝተሾሙ ጳጳሳት ኣፍልጦ ክትህቦም ንምግዳን ብዙሕ ክስን ናይ ገንዘብ መቕፃዕትን እኳ እንተረኸባ ምስቶም ብናይ ዓመፅ መገዲ ዝተሾሙ ጳጳሳት ሕብረትን ሓድነትን ኣይገብርን እየ ብምባል ብዙሕ መከራ ተቐበለት እዚ ምስ ሰምዐ እቲ ስደተኛ ኣቦ ማለት ቅዱስ ዮሐንስ አፈወርቅ ኣዝዩ ተሓጎሰ ንሱ ድማ ኣብ ስደት ከሎ ንዓኣ ዘጽናንዑ 17 መልእክተኛታት ሊኢኹላ እዩ እዞም መልእኽትታት እዚኣቶም ማንም ሰብ ርእሱ ባዕሉ እንተይ ዘይጎዲኡ ካሊእ ዋላ ሓደ ክጎድኦ ዝኽእል የለን ብዝብልን ነዚ ብዝመስልን ኣርእስታት ገይሩ ዝተቐበለቶ መከራን ትገብሮ ዘላ ተጋድሎን ዘባራትዑን ንናይ ቅድስና ህይወታ ዘመስግን እቲ ብመከራ ዘብፅሕ ሰብ እምበር መከራ ዝበፅሖ ሰብ ከምዘይጉዳእ ዘረድኡ ዓሙቐቲ ትምህርትታት ዝሓዙ እዮም ካልኦት እውን ናይ ብሓቂ ፈተውቲ እውን ነበርዎ ብዙሓት ሓቀኛታት ሰባት እውን ኣብቲ ቤት መንግስቲ ነበሩ ኣብቲ መጀመርታ ባዕላ ንግስቲ ኣውዶክስያ እውን ንቅዱስ ዮሐንስ አፈወርቅ ትፈትዎ ነበረት ሃይማኖታዊ ስነ ስርዓት ሓቢራ ትከታተል ኣብ ክብረ በዓል ትርከብን ክምህር ከለውን ትመሃር ነበረት ንኣገልግሎት ቤተ ክርስቲያን ዝውዕሉ ናይ ብሩር ቄንደላት እውን ሂባ እያ እንተኾነ ግና እዚ ናይ ስምዕታ እዚ ብዙሕ ኣይቀጸለን ኣብ ልዕሊ ዝተገለጻን እታ ንግስቲ ዝኸበኣ ዝነበራን ወይ ዘራዝር ኣብ ልዕሊ ቅዱስ ዮሐንስ አፈወርቅ ዝነበረን ጽልኢ የንጸባረቓ ነበራ ኣብ ልዕሊ እዚ እውን ኣውዶክስያ ናይ ሓንቲ ብእሲተ ማዋታ ማለት ሰብኣያ ዝሞታ ሰበይቲ ናይ ኣታኽልቲ ወይኒ ቦታኣ ወሰደትላ ንሱ ድማ ንኽትመልሰላ ንኣውዶክስያ ለመና ንሳ ግና ናይ ምድፋር ስምዒት ተሰሚዕዋ ተበሳጨወት እዚ ኩነታት እዚ ነቲ ኣብ ቤተ መንግስትን ኣብ መንበረ ጵጵስናን ዝነበረ ርክብ ኣሕርፈፎ ቀስ ብቐስ እውን እቲ ሽግር ውሽጢ ብውሽጢ እናዓበየ ኸደ እንተኾነ ግና እዞም ነገራት እዚኣቶም ኣብቲ ህዝቢ ብዕሊ ቅድሚ ምፍላጦም ቅዱስ ዮሐንስ አፈወርቅ ከይደለየ እንተኾነ ግና ኮፍ ኢሉ ብተዓዛብነት ክሪኦም ዘይኽእል ምትንኻፋት ናይ ግድን ዝብሉ ልዑል ፖለቲካዊ ፋይዳ ዘለዎም ክልተ ክስተታት ተፈጠሩ ክቡራት ፍትዋ ስድራ እግዚኣብሔር ሸብዓይ ክፋል ኣብዚ ኣኽልና እሞ ከም ፍቃድ እግዚኣብሔር ሻምናይ ክፋል ኣብ ዝቕጽል ሒዘልኩም ክቐርብ ኣብ ጸሎትኩም ክትሓስቡኒ እናተማሕፀንኩም ሰላም የጽንሕና ወስብሃት ለእግዚአብሔር ልዑል ወለወላዲቱ ንጽሕት ድንግል ወለመስቀሉ ክቡር የጽንሕና አሜን የጽንሕና